መርሓባ ክቡራት ተዓዘብቲ፣ ከመይ ቀኒኹም? ኣብ መደብ ሳይዳ ኢና ዘለና። ክሳብ ፍጻሜ መደብና ምሳና ክትኮኑ ብምዕዳም ናይ ሎሚ ትሕዝቶና ከላልየኩም። ናይ ሎሚ ዛዕባና ስለምንታይ እያ ሓንቲ ጓል ኣንስተይቲ ብቁጠባ ክትሕይል ወይ ነብሳ ክትክእል ዝድለ? ደቂ ኣንስትዮ ኣብ ዝተፈላለየ ንጥፈታት ብቁጠባ ማለት ካብ መውል ተለቂሐን ርእሰን ዝኸኣላ ኣብነታውያን፣ ገለ ካብተን ኣብነታውያን እንብለን ኣምፂና ኣለና። እዚ ኣርእስቲ እዚ ሓንሳእ ተንኪፍካዮ ትድቅሰሉ ስለ ዘይኮነ፣ ጓል ኣንስተይቲ መታን ክትሕይል፣ እተን ጋና ዘይተንከፍኦ እውን ክኣትውኦ እሞ ንቕድሚት ክስጉማ፣ ኣሰረን ክስዕባ እንተ ደኣ ኮይነን ብቐጻሊ ክንጉስጉሰሉን ከነቕርቦን ስለ ዘለና፣ መደብ ሳይዳ ከዓ መብጽዓ ተኣቱ በብግዚኡ ከተቕርቦ ኢና። እምበኣር ንጅምር ኣለና። ሕራይ፣ ስምኪ ገሊጽኪ በሊ። እቲ ዝተለቃሕክዮ ኣብ ምንታይ መዓላ ኣብጺሕክዮ? ካበየናይ ደረጃ ኣበይ በጺሕኪ ኣለኺ? ኣረድእና። መጀመርያ ስመይ ሰናይ ደበሳ ይበሃል። ከመይ ውዒልኩም? ሕጂ ከዓ ለቓሓን ቁጠባን ተለቂሐ። መጀመርያ እኳ እቲ መበገሲ ናይ ገዛና እውን ነይሩና እዩ፣ ግን ትሑት ደረጃ እዩ ነይሩ። እቲ ዝተበገስናሉ ስራሕ እንዳ ቢሊኮቲ ኣግጂፍናዮ ብናይ ለቓሕ ምስ ወሰድና። ካብኡ ቁሩብ ምስ ሰርሐ ከዓ ብሽመይ እንዳ ልቸንሳ እንዳ ቤሎን ካባ ምክራይ ከዓ ከፊተሉ። ኣነ ዝሕዞ እሱ፣ እቲ በዓል ቤተይ ከዓ እታ እንዳ ቢሊኮቲ። ጽቡቕ ንኸይድ። ኣብ መንጎ እውን ጎባይ ገዚእና ጸባና እንዳሸጥና ከዓ ነካይድ። ስለዚ ጽቡቕ ረቢሕና ኣለዎ፣ ጽቡቕ ከይድና ኣለና እብል ኣነ። ክንደይ ተለቂሕክሞ? እታ ተለቃሕክያ ካበይ ጀሚርኪ? እወ፣ 2008 30,000 ወሲድና። ሕጂ ሽዑ መጀመርያ መበገስስ ነይሩና ናይ ገዛና። ንዕኡ ሓጋጊዝና ማሽን ወሲኹ ኣበርቲዕዎ መሊስና ንዓይ ብሽመይ ክራይን ቤሎን ከዓ ወሲኽናሉ። በቲ ለቓሕ ማለት እዩ? እወ። ኦኬ። ወሲኽና፣ ኣብ መንጎ እውን ጎባይ ገዚእና ከዓ መሊስና። ተለቂሕና ወሲድና፣ ጎባይ ገዚእና። እሱ እውን ጽቡቕ ንኸይድ ኣለና። እቲ እንዳ ቢሊኮቲ ሕጂ ስጋዕ 300 ከባቢ ነፍሪ ነርና ብናህና። ስለዚ ወሰኽናሉ ግን ኣብ ከባቢ ሽዱሽተ ሸውዓተ ሚእቲ እቲ ቢሊኮቲ ፍርያት ኣውፂሕናዮ። ማሽን ሓንቲ ነይራ፣ ክልተ ጌርናየን። እዚ ሕጂ ምግፋሕ ማለት እዩ። መሊስና እሱ ናቱ ጎኒ ኮይኑ ኣነ ናተይ እንዳ ቤሎ፣ ምክራይ ቤሎ ከፊተ ድኳን። ኣብኡ ከዓ ጽቡቕ ንሰርሕ፣ እዚ ምሽላም ዳስ ኩሉ ጌርና ከዓ ንቀሳቐስ። እሱ ከዓ ኣማዕቢልናዮ። ሕጂ መንጎ ከዓ እዛ ጎባይ ሓንቲ ኣነ ገዚአ ማለት እዩ። ካብኡ ካብቲ ናቱ ገንዘብ ገይረ በቲ ዝሰራሕ ኩሉ። ኣብ መነባብሮኹም ከ? እዋ። ካብቲ ቅድሚ ሕጂ፣ ሕጂ ሲ፣ ዝለቃሕ እዚ ምስ ኣተኣታተኺ፣ እዋ። እንታይ ለውጢ ርኢኽሉ? ሕጂ ብናይ ሓደ ሰብኣይ ንኸይድ ነርና። ኣነ ሕጂ ብነብሰይ ይኸይድ፣ ካብኡ ይደልን እየ። እቲ ጉዕዞ ኣሎ። እዘን ቆልዑና ጽቡቕ ነምህር፣ ኣብ ሓገዝ ዘለዎ ትምህርቲ ነምህረን፣ ደድልየን ንገብረለን፣ ጽቡቕ ኣለና። እወ፣ ኣመጋግባ ከዓ ካብ፣ እወ፣ ማለት ኣብቲ ገዛ እውን ብዙሕ ትሑት ኣይኮነን ነይሩ እቲ ናብራና። ሕጂ ከዓ ዝያዳ ወሲኽናሉ ኣለና፣ ጽቡቕ ኣለና። ሕጂ ኣነ ከም ሰናይት በዓል እቲ በዓል ቤተይ ንፉዕ እዩ፣ ሰራሕተኛ እዩ፣ ድለየ ኣይሰኣንኩን። ግን ብዙሕ ካብኡ ክጽበ ኣነ ንነብሰይ ኣይደልን እየ። እቲ ካልእ ጓል ኣንስተይቲ ከዓ ብትሕት ደረጃ ድዩ በቲ ዓቕማ ገይራስ ከምኡ ክትከውን እጽበ ኣነ ብናተይ። እስኪ እስኺ ኸ ተመክሮኺ ከመይ ይመስል? ብመጀመርታ የቐኒለይ ኣብዚ ኦኬ። ምምጻእ። ሕራይ፣ ካብ ስምኪ በሊ። ምቕጻል ኣነ ይርጋለም ርእሶም ይበሃል። ኣደ ኣርባዕተ ቆልዑት እየ። ከም ኣደ ኮይነ ኣብ ገዛ ኮፍ ኢለ ከለኹ ካብ ናይ ሰብኣየይ ደሞዝ ጥራይ እንዳተቐበልኩ እቲ ናብራ ክብድ ይብል ማለት እዩ። ሕጂ ነዚ ጸገም እዚ ንምንታይ ኮፍ እብል፣ ሰሪሐ ክውስኽ ይኽእል እየ ዝብል ሕልና ገይረ ማለት እዩ። ድኳን ዘየውፅእ ኢለ ድኳን የውፅእ ማለት እዩ፣ ብትሑት ዓቕሚ። ሕጂ ድኳን ምስ ኣውፃእኹ፣ ከም ድሌተይ ክሰርሕ ኣይከኣልኩን፣ ሕፅረት ገንዘብ ማለት እዩ። ሕጂ ነዚ ልቓሕን ውህለላን ቁሩብ ኣፍልጦ ስለ ዝነበረኒ ኣብኡ ከይደ ተወኪሰ ማለት እዩ። 30,000 ጀሚረ፣ 2014 ማለት እዩ። ከምኡ ኢለ እንዳሰራሕኹ መነባብሮ ደቀይ ብፅቡቅ የምህር፣ ማለት ሲ ናይ ቁጠባ ጸገም ዘይብለይ ኮይነ ማለት እዩ። ኩሉ ነገር ብዘይ ሽግር ይሓልፎ፣ እቲ ናይ ገዛ ናይ ኣደ ዝበሃል ነገር ማለት እዩ። ንዕኡ እንዳሰራሕኹ መሊሰ 2015 ተለቂሐ ማለት እዩ። 40,000 ተለቂሐ ድኳነይ ኣማዕቢለ ኣግፊሐዮ ማለት እዩ። ከምኣ እንዳበልኩ ከዓኒ ክሳብ ሕጂ 2017 ከዓ ልቓሕ ወሲደ። ሕጂ ኣነ ኣብ ገዛ ዝኾነ ንደቀይ ብስነ ስርዓት የምህር፣ ዝጎደለ ንምልእ፣ ጽቡቕ ኣለኹ ማለት እዩ። ሽግርሲ የብለይን። ሕጂ ደቂ ኣንስትዮ ከዓኒ ካብ ኣዴታት ኮይና ጥራይ ኢለን ኣብ ገዛ ኮፍ ኢለን ተጸበይቲ ዝኾና ክሰርሕ እውን ትኽእል ኢኻ። ዋላ ኣደ ቆልዑት ኮይንካ ዋላ ሓንቲ ጸገም የብሉን። ክሰርሕ እየ ተልካስ ክሰርሕ ትኽእል ኢኻ እየ ዝብል ኣነ። መዕበያኻ እውን ምህረካ እዩ። ሕጂ ኣነ ከም ትብለጽ ማለት እየ፣ ኣተዓባብያይ ብድኽነት እየ ዓብየ፣ በለስ ሸይጠ፣ መቸም ካብ ሓረስቶት ስድራ ስለ ዝተወለድኩ እቲ መነባብሮስ ኣብ ሸቐጥ ኢንተረስት ነይሩኒ። ብድሕሪኡ ግን ከም ሰበይ ተማሂረ 11ስ ኮምፕሊት ኣቢለ ማለት እዩ። ብድሕሪኡ ኣብ ሓዳር ዝነበረኒ ኩነታት ድኳን ጀሚርና። በዓል ቤተይ እውን ስራሕ ኣይነበሮን። እቲ ድኳን ብሓንሳብ ጀሚርናዮ ማለት እዩ። ብድሕሩ ናብ መደብ ልቓሕ ውህለላን ምስ ከድና እሳቶም፣ ልቓሕ እውን ክትብሎ ኣይትኽእልን ኢኻ፣ ዳርጋ ህያብ ኢኻ ክትብሎ ትኽእል። ምኽንያቱ ኣብቲ ኣታዊታቱ እንድሕር ርኢኻ ኣብቲ ዝህቡኻ እቲ ታሪፍ ዘትርፎስ ብጣዕሚ ነፃ እዩ። ትሰርሕ ሰብ ትኾይንካ እዩ ግን ኮፍ እንድሕር ኢላ ኣኺልካ ክትከፍሎ እውን ኣብ ዘይትኽእለሉ ደረጃ እዩ ማለት እዩ። ስለዚ ኣብቲ መጀመርያ ብ20 ጀሚርና መስለኒ፣ ኦልሞስት ኣብዚ እዋን እዚ ክሳዕ 100 በፂሕና ኣለና። ክትሰርሕ ብሓፈሽኡ ስራሕ ክትንዕቕ የብልካን። ንድኳን እየ ተለቂሐ ኢልካ ነቲ ገንዘብ ኣብ ድኳን ጥራይ ኣድህቦ ክትገብረሉ የብልካን። በቲ ድሕር ደኣ መሸላ ኣሎ ኮይኑ መሸላ ትገዝእ፣ በቲ ጣፍ ተሎ ኮይኑ ጣፍ ትገዝእ። ገንዘብ ኣብ ኢድካ ክሳብ ዘሎ እዋን ክትተዓጻጸፍ ክትክእል ኣለካ። ምኽንያቱ ድኳን እየ ዝሰርሕ ዘለኹ ንድኳን ጥራይ ከውዕሎ ክትብል የብልካን። ኣእምሮኻስ በሊሕ ክኸውን ክኽእል ኣለዎ። ብፍላይ ኣብ ስራሕ ሸቐጥ ቀሊል ነገር ኣይኮነን። ሕጂ ነዘን ኣሕዋትና ኣብዚ ደረጃ እዚ ክኣትዋ ዝደልያ መጀመርያ ኣፍልጦ ናይ ስራሕ ክህልወካ ክኽእል ኣለዎ። እንታይ ይሰርሕ ኣለኹ፣ እንታይ የእቱ ኣለኹ፣ እንታይ ታሪፍ ኣለኒ፣ ሰብ ወስድ ኣሎ ሰሊልካ ክትወስድ የብልካን። ስለዚ በዚ ዓይነት ኣካይዳ እንድሕር ደኣ ከይድካ ንደቅኻ ኣይኮነን ካልእ እውን ክትበጽሕ ትኽእል ኢኻ። ሕጂ ብናተይ ተመክሮ ከምቲ ዝብለኪ እታ ገዛ ገዛና እያ። እታ ድኳን ግን ወላ ሓንቲ ከም ገዛ ተፈጢራ እምበር ወላ ሓንቲ ነገር ኣይነበራን ማለት እዩ። ብድሕሪኡ ናብቲ መደብ ልቓሕን ውህለላን ምስ ኣተና ኮምፕሊትሊ እቲ ተሰሪዑ ናይቲ ድኳን መሳርሒ ዕድኡ ተኸፊሉ፣ ፕላስ ኣርባዕተ ቆልዑት ወሊድና ጎቢዞም። ሕጂ ሳዋ ከይዱ እቲ ዓቢ ወደይ። መቸም ኣብዚ እዋን እዚ ከዓ ከም ድላይ ድኳን ኣለኒ፣ ድኳን ከውዕሎ ደይኮንኩስ ናይ ዱባይ ኣቑሑት ተረኺበ ናይ ዱባይ ኣቑሑት ይገዝእ፣ እኽሊ ተረኺበ እኽሊ ገዝእ፣ ጠስሚ ተረኺበ ጠስሚ፣ ሓንጎልካስ ክሰፍሕ ክኽእል ኣለዎ። ኣነ እዚ ክሰርሕ ኢልካስ ሓንጎልካ ክትኣስሮ የብልካን። ካልኣይ ከዓ ኣብ ደቂ ኣንስትዮ እንታይ ኣሎ፣ ሰይቲ ክስቶ ኮይነስ እዚ ክሰርሕ ኢልካ ምንዓቕ ስራሕ ኣሎ። ከምኡ ግን ኣይኮነን። ክሰርሕ እንድሕር ትኽእል ኮይንካ ዝኽፍአልካ ኣይኹን እምበር ክሰርሕ ክትክእል ኣለካ። ኣይትሓሱ፣ ካልእ ሕማቕ ነገር ኣይትስራሕ። በዚ እንድሕር 100 ቅርሺ ዝርከቦ ኮይኑ ንምንታይ ኣነ ዒባ ዘይድጉድግ ወላ ሓንቲ ጸገም የብሉን። ገንዘብ ዝረኽበሉ ዝኽእል እንተኾይነ ማለት እዩ። ሕጂ ኣብ መብዛሕትና እንታይ ኣበሃህላ ኣሎ? እዋ፣ እዚኣ ሰይቲ ክስቶ እንዲያ ከምዚ ትሰርሕ ኣላ ኢልካስ ምንዕዓቕ ኣሎ ወይ እውን ምሕማይ ኣሎ። ሕጂ ንሕና ነብስናስ ከነንእሳ የብልናን። ዝኾነ ስራሕ ገንዘብ ክረኽበሉ ዝኽእል እንተኾይነ ኣነ ትብለጽ ክሰርሕ ክኽእል ኣለኒ። እዚ ስርሐይ ኣይኮነን፣ ድኳን እንዲ ስርሐይ፣ እዚ ከምዚ ከመይ ገይሩ ክስቶ እንድያ ትሰርሖ ክንብል የብልናን። ከምዚ እንድሕር ዘይንብል ኮይና ተለቃሕቲ ጥራይ ዘይኮና ኣለቃሕቲ እውን ክንከውን ንኽእል ኢና ማለት እዩ። ስለዚ ብሓፈሻ ነዘን ክስታይ ዝከታተላና ዘለዋ ስራሕ ክንንዕቕ የብልናን። ኣብቲ መደብ ልቓሕ ውህለላን ክንኣቱ ከለና ከዓኒ ኣፍልጦ ናይ ስራሕ፣ ኣፍልጦ ናይ ሕሳብ ክህልወና ክኽእል ኣለዎ። እንተ ዘይብልና ነተን ከምኡ ገይረን ኣብዚ ደረጃ እዚ ዝበጽሓ ብኸመይ እዩ ዝገባብ ኢለን ክኣትዋ ክኽእል ኣለወን። ብዓብዩ ከዓ ብፍላይ ኣብ ሃማደኤ ብዝተፈላለየ ሞያታት ጌርካ ወይ እውን ኣኼባታት ጌርካ ከምዝን ከምዝን እኳ ኣሎ ኢልካስ ኣብ ማስ ሚድያ ክስታይ ክትነግር ክትክእል ኣለካ። ሰኣን ገንዘብ ክንደይ ንፉዓት ገዛ ኣለዋ። ሰኣን ገንዘብ፣ ገንዘብ በየን ይመጽእ በየን ይወሃብ ዘይፈልጣ። ክትልቃሕ እንድሕር ከይድካስ ሓደ ነገር ከም ዝዓበ ነገር ኮይኑ ይስምዓካ። ግን ከምኡ ኣይኮነን። ስለዚ ንቕሓት ክህልወና ክኽእል ኣለዎ። ነቒሕና ከዓ ነተን ከማና ዝሰርሓ ከዓ ካብ በየን ደኣ መጺኣ፣ ካበይ ደኣ ኣምጺኣቶ ካብ ንብል ከመይ ጌርኪ ትንቀሳቐሲ ኣለኺ፣ ከመይ ኢልኪ ትነብሪ ኣለኺ፣ ከመይ ኢልኪ ኣብዚ ደረጃ እዚ በጺሕኪ ኢልናስ ክንሓትት ክንክእል ኣለና። ስለዚ እቲ ሚስጥር ናይ ልቓሕ መንፈዓት ጥራይ እዩ ክብሎ ትኽእል። ምስኡ ከዓ ልምዲ ስራሕ፣ ትምህርቲ ከዓ ክህልወካ ክኽእል ኣለዎ በሃሊት እየ። እስኪ ካብ ተመክሮኺ ስምኪ ንገርና እሞ እንታይ እንታይ ኢኺ ትገብሪ ዘለኺ? መጀመርያ ኣብዚ ምምፀኢ ብጣዕሚ እንዳመስገንኩ እየ። ሽመይ መምህር ዛይድ ሞጎስ ይበሃል። መጀመርያ ኣብ ናብራ ሓዳር ክኣቱ ከለኹ ስጋብ ሻዱሻይ ክፍሊ ተማሂረ። ካብ ሻዱሻይ ስጋብ ድውድእ 12 ኮምፕሊት ስጋዕ ደብል ከዓኒ እናሰራሕኩ፣ እናተማሃርኩ፣ እናወለድኩ ዋላ ሓንቲ ፀገም ኣየምፃለይን። ወዲኤ ትምህርቲ። ወዲኤ ትምህርቲ 2004 ኣብ TTI ዓመት ኮርስ ወሲደ ተመሪቐ ወፂኤ። ብድሕሪኡ ኣብ መምህርና ዓለም ኣትየ። ኣብ መምህርና ዓለም ክኣቱ ከለኹ እናመሃርኩ ን9 ዓመት ን10 ዓመት ምሂረ። ብድሕሪኡ ቅያር ካብ ገጠር ነስመራ ተባሂለ፣ እምበዓረይ ካብ ተሰኣነ ናተይ ቦታ ከም ዳይሬክተር ኮይነ እየ ዝሰርሕ ነይረ። ልቸንሳይ ፈቐደለይ ኢለ ኣብ ዞባ ማእኸል ኣፕሊኬሽን እትየ። ምስ ኣእተኾ ኣብ ሰሙን ክትምህር ክተስተምህር ትኽእል እያ እዚኣ ይፈቐደላ ዝብል ደብዳቤ ምስ መጻኒ ዋላ ሓንቲ ድሕር ከይበልኩ ካብ ሰብ ተለቂሐ ልቸንሳ ክኸፍት ክኢለ። ኣብ ትምህርቲ ጻዕዳ ክርስትያን ዞባ ማእኸል በሪኽ። ብድሕሪኡ ቁርብ ዕዳታት ናይ ልቸንሳ ከተውፅእ ቀሊል ኣይኮነን። ዕዳታት ነይርኒ። ሽዑ ተባላሒተ ኣብ መውል ክሓትት ክኢለ። መውል ምስ ሓተትኩ ብዘይ ሓደ ፀገም፣ ካብ ላዕለዎት ስጋብ ታሕተዎት ከመስግኖ ምደሊ። ብጣዕሚ ዝኾነ ይኹን ምኽሪ፣ ዝኾነ ኣብ ከምዚኣ ሰዓት ብከምዚኣ ሰዓት ክፈልያ ዕዳ ከምዚ ከይኮነክ እናበሉ ከየመስግንክዎም ክሓልፍ ኣይደልን እየ። ብ20 ጀሚረ ኣብ 30 በፂሐ፣ ሕጂ እውን ኣብ 50 በፂሐ። እታ ትካል መዋእለ ህፃናት ሽቓቕ፣ ዘድለኒ እቲ መሳርሒ፣ መሳለጥያ፣ ሰድያታት፣ ከምኡ ኩሉ ነገር ናይ መዋእለ ህፃናት ተመሊኡ ስለ ዘይምላእ ካብቲ መውል እንዳተለቃሕኩ ነታ ቤት ትምህርቲ መዋእለ ህፃናት ብጣዕሚ ፅቡቕ ኣለኹ። ካብ 2015 16 ጀሚረ ስጋብ 2017 18 ፅቡቕ ትምህርቲ፣ ቆልዑ እውን ኣብ ፅቡቕ ኩነታት በፂሖም ኣለዉ። ኣብ ሓዳረይ ይኹን ኣብ ደቀይ ይኹን፣ ደቀይ እንዳምሃርኩ፣ ኣብ ድብፃሕ እንዳብፃሕኩ፣ ካብ ማንም ሰብ ከይተለቃሕኩ ስጋዕ እዛ ሕጂ ሰዓት ፅቡቕ ኣለኹ። ነተን ኣብ ገዛ ዝውዕላ ሓደራ ክብል፣ ትምህርተን ኣቋሪፀን ኣብ መርዓ ኣብ ገለ ዝኣተዋ ኣለዋ ሰባት፣ ከማና ደቂ ኣንስትዮ ብዘይ ሓደ ነገር ሰጋእ መጋእ ከይበላ ቆልዑ ኣይፅግም፣ ሓዳር ኣይፅግም እናተምሃራ ከምዚ ናተይ ክበፅሓ ይላቦ። ሕራይ መዋእለ ህፃናት፣ ለበዋ ክፅብቕቲ እንድያ። መዋእለ ህፃናት ኣቑምክሉ እቲ ዝተለቃሕክዮ ማለት እዩ። ኣብኡ ሕጂ ክንደይ መማህራን ኣለዋኺ? ክንደይ ተምሃሮ? ኣበይ ያኸ ቦታኣ? ዘዕልልና። ኣብታ ትምህርቲ ኣብ ጻዕዳ ክርስትያን በሪኽ ሕጂ ሓሙሽተ መምሃራን ኣለዋኒ፣ 120 ዝኾኑ ከዓ ተምሃሮ ኣለውኒ። ሕጂ ብጣዕሚ ኣነ ማለት ሲ ኣብ ሓዳረይ ይኹን ኣብ ደቀይ ይኹን ሲ ስጋዕ እዛ ሕጂ ዋላ ሓንቲ ኣይገበርኩን ደኣ ትርፊ እምበር ነታ ቤት ትምህርቲ ግን እዚኣ ጎዲላ፣ እዚኣ ኣቢላ፣ ሽቓቕ ድዩ ሓደ ድዩ ኩሉ ግዜ ኣሎ እንዶ እናበልኩ ደቀይ እውን ሓዳረይን እናምሃርኩ ኣብ ፅቡቕ ደረጃ ኣብፂሐ ኣለኹ። ከምኡ እውን ኣብ ዝምረቑ ቆልዑት ኣመሪቐ ኣነ ፅቡቕ ኣለኹ። ሕጂ ትምህርቲ ሲ ሓዳር ኣይፅግምን እዩ፣ ናብራ ኣይፅግምን እዩ፣ ውላድ እውን ኣይፅግምን እዩ። ትምህርቲ ምውዳእ ሲ ቀሊል ኣይኮነን። ኣብተን ንኣሽቱ ደቅና ዘለዋ ሕጂ ሓዳር ገይረን ዘለዋ ሲ ትምህርቲ ክቕፅላ ሲ ይለዎ። ሕራይ ካበይ መፂኺ? ስምኪ? እንታይ ርእይቶ ትህብና? ሕራይ ሽመይ ብመጀመርታ ንሚኒስትሪ ዜና፣ ከመስግን ደሊ፣ ማለት ንመውል፣ እዚ ባይታ እዚ ምሃብ ኣብ ምሉእ ሃገር፣ ይፍለጥ እንድዩ፣ ዝያዳ ድማ ንኽፍለጥ ስለ ዝገበርኩም ብጣዕሚ የመስግን። ኣባል መውል እየ፣ ኣፎምያ ተኣምር ይበሃል፣ ካብ ዞባ ደቡብ እየ መፂአ። ሕጂ እዘን ኣሕዋትና ክህባና ዝጸንሓ ርእይቶ፣ ማለት ዝበጽሖ ቦታን ብጣዕሚ እዩ ጽቡቕ። ኣብ ናህና መፂአ ክዛረብ ኣብ ዞባ ደቡብ ማለት እዩ። ብፍላይ ከዓ ጨንፈር መንደፈራ፣ ኣነ ኣብ ጨንፈር መንደፈራ ሓላፊት ጨንፈር ኮይነ እየ ዝሰርሕ። 2667 ተለቃሕቲ ኣለውና ኣብ መንደፈራ። ካብዚኣተን 71 ሚእታዊት ደቂ ኣንስትዮ እየን። ተለቃሕቲ ናህና ማለት እዩ። እዘን ተለቃሕቲ ናህና ኣብ ንኣሽቱ ሸቐጥ ዝነጥፋ፣ ማለት ትሑት መነባብሮ ዘለወን፣ ኣብ ሕርሻ ዝነጥፋ ኣለዋና። ብዓቢኡ ድማ ልቸንሳ ኣውፅኤን ከምዚ ናይ ዘን ኣሕዋትና ብልቸንሳ ዝሰርሓ ከዓ ኣለዋና ማለት እዩ። ሕጂ እተን ንኣሽቱ ሸቐጥ ዝሽቅጣ እኽሊ ይገዝኣ፣ ቀዳም የውርድኦ ዕዳጋ፣ ካብኣ መኽሰብ ይረኽባ ገለ። ሕጂ ብ3000 ዝጀመራ ኣባላት ኣለዋና ማለት እዩ። 3000 ጀሚረን 20,000 ዝበፅሓ ማለት እዩ። ሕጂ ነዘን ንኣሽቱ ሸቐጣ ሸቐጥ ዝሽቅጣ ካብ 20,000 ስለ ዘይሓልፍ እቲ ናህና ሕጊ ማለት እዩ እምበር፣ ኣርባዕተ ሓሙሽተ ግዜ እየን ነቲ 20,000 ዝደግምኦ ማለት እዩ። ሕጂ ብጣዕሚ እየን መነባብሮአን ተመሓይሽና ይብላ። ከይጎስጎስና ኣይንህበንን ኢና። ዋላ ሓደሽቲ ኣይኹና፣ ክልቅሓ ከለዋ ኣኪብና ኣከፋፍልኡ፣ እንታይ ክገብርኦ ከም ዘለወን፣ እንታይ ከ ውፅኢት የምፅኣለን፣ እንተዘይከፊለንኦ ወርሒ እንድሕር ኣሕሊፈን ዘምፅኣለን ፀገም ጎስጒስና ኢና ንህብ። ብጣዕሚ ለውጢ ኣምፂእና ይብላና፣ ንሓተን ኢና። ደቅና ምሂርና፣ ኣብ ፅቡቕ ደረጃ በፂሕና፣ ከምዚ ኮይንና ይብላኻ። ደሓር እንድሕር ዘየመላልሳኻ ኮይነን ድማ ፅቡቕ ከም ዝኸዳ ዘለዋ ድማ ትርዳእ ማለት እዩ። ሕጂ እተን ናይ ልቸንሳ ድማ ብ30,000 እንድሕር ቁሩብ ክሳይ ክውን ኢላ ድማ እታ ድኳን ከይድና ኢና ነፅንዖ። እታ ድኳን ከመይ እያ ማለት ሰሪሓ ክትከፍል ትኽእል ዶ? ነታ ጓል ኣንስተይቲ ድዩ ዋላ ንዝኾነ ተለቃሓይና ካብ ድኽነት ከነውፅእ ኢልና ከይድና ሜስና ናብ ድኽነት ከይንሸሞ ምእንታን ክኸፍሎ ይኽእል ዶ ኢልና ኢና ነቶም ዕብይ ዝበለ ልቓሕ ንህቦም፣ ርኢና ኢና ነለቅሕ። ሕጂ ነዚኣቶም ከነለቅሖም ከለና እንድሕር 10,000 ተኣኽሎ ኮይና 10,000 ይልቃሕ። ንዓ እንድሕር ከፊሉ ናብ 20 ናብ 30 እንዳኸደ፣ ዳርጋ ብዙሓት ደቂ ኣንስትዮ 120,000 ዝበፅሓ ኣለዋና። ብ10 ብ20 ጀሚረን 120,000 ዝበፅሓ ኣለዋና። ፅቡቕ ድማ ትርእዮ። ክትከደን ከለኻ ናብቲ ዓዲ ጌሽካ፣ ገለ ነገር ክትገብር ክትቋፃፀር ገለ ኢልካ ምስ ከድካ እቲ ድኳን መሊኡ ክንቀሳቐሳ ገለ ገለ ክትርእየን ከለኻ ዕግበት ይስምዓካ ማለት እዩ። ኣበይ ኣበይ እተን ዓድታት እስኪ ጥቀስልና? ዓድታት ሕጂ ናተይ ሒዘየን ዘለኹ ጨንፈር ማለት እዩ። ሰለስተ ንኡሳን ዞባት እየ ሒዘ ዘለኹ። መንደፈራ፣ ድባርባ፣ ዓረዛ ማለት እዩ። ዓረዛ ስጋዕ ማይ ድማ ይኸይድ፣ ድባርባ ከዓ ብምሉአን ዓድታት ማለት እዩ። ስለዚ ኣብ በዓል ማይ ድማ እዚ ትብልዮ ዘለኺ ዘማልኣ ደቂ ኣንስትዮ ትርኢ ኢኺ። ብዙሓት ደቂ ኣንስትዮ ኣብ ማይ ድማ ብፍላይ፣ ምስዚ ሃገራዊ ግቡእ ምፍፃም ደቂ ተባዕትዮ ስለ ዝኸዱ ደቂ ኣንስትዮ እየን ተለቃሕቲ ናህና። ልቸንሳ ኣውፅኤን እየን ዝነጥፋ። በቃ ብጣዕሚ ኢኻ ትዓግብ። ሕራይ ስምኪ በል ሃብና። ኣነ ጸጋ መኮነን ዝመጻኽሉ ከባቢ። ጸጋ መኮነን ካብ ጋሕቴላይ እየ መጽየ። ካብ ጋሕቴላይ። ካብ ጋሕቴላይ፣ እዋ። የቐንየልና። ኣብ ጋሕቴላይ ከዓ ናይ ጸባ ስታላ ኣለዋኒ። መጀመርያ ካብ 2004 ኣባጊዐ 10,000 ተለቂሐ ኣባጊዐ ገልምታት ገዚኦ ማለት እዩ። እንዳበዝሓ ገለ ምስ ከዳ ቦታ ይወሃባ ገለ ኢሎም ኣብቲ ምምሕዳር ቦታ ሂቦምኒ ነተን ኣባጊዕ። መጀመርታ ሓፍተይ ስለ ዝነበረት ካብ ዓዲ ኳላ እንደ መፅአ ሓፍተይ ሓሚማ ስለ ዝነበረት ንእሽተይ እየ ነይረ፣ ሓሚማ ትመውት ማለት እዩ። ካብ ዓዲ ኳላ ንጋሕቴላይ? ኣብኡ ነይራ እሳ፣ ቤት ምግቢ ነይርዋ ኣብ ጋሕቴላይ። ጋሕቴላይ። ሕጂ ናብኣ ይመፅእ ኣጋጣሚ ንሳ ትመውት ማለት እዩ። ሕጂ ምስ ሞተት ናይቲ ቤት ምግቢ በቲ ንእሽተይ እየ ነይረ፣ በቲ ከዓ ኣፍልጦ ኣይነበረንን። ኣብኡ ግን ኣባጊዕ ገለ ክሓልፋ ክመፃ ከለዋ እተን ዝሰራሕናየን እተን ኣባጊዕ ገዝአን። ሕጂ ብድሕሪት ነይሩ ቦታ፣ ኣብቲ ቦታ ብድሕሪት እንዳገዛእኹ ገለ መለታት ይፈርያ ማለት እዩ። ሕጂ ሰብ ይሪኣ ከመይ ነይራ እታ እንዳ ምግቢ ንገርና ፅቡቅ ጌርኪ። እታ ቤት ምግብስ ከምዚ ተንኮበት እንድያ ነይራ ሽዑ፣ ተንኮበት ነይሩ 2004። እዋ ዓባይ ቤት ምግብስ ኣይኮነትን? ኖ፣ ኖ፣ ኣይኮነትን። እሞ ከምኡ ጌርኪ ረድእና። እዋ፣ ሕጂ ንእሽተይ እያ ነይራ። ኣብቲ ናይ ቤት ምግቢ ግን ብዙሕ ኣፍልጦ ኣይነበረንን። ነተን ኣባጊዕ ጥራይ ይገዝእ። ገገዚአ ሕጂ ብድሕሪት ነይሩ ቦታ ኣብኡ የብለን ማለት እዩ። ሕጂ ምስ በዝሓ በዓል ፎዝያ እዛ ጽገረዳ ነብስሄር ማለት እዩ፣ ምስ በዓል ንሳ ይሓልፋ ይሪኣኒ፣ እንታይ ትገብሪ ገለ ብላኒ። ኣነስ ከምዚ ኢለ ኣባጊዕ በዚ ገዚእስ፣ ቦታ ከዓ ጸቢብኒ ይብላ። ሕጂ ኣጋጣሚ ሽዑ እቲ ቤት ምግቢ ባዕለይ፣ እታ ጤል ከዓ ባዕለይ ይሓርዳ። ሓሪደ ከዓ ኣብቲ ቤት ምግቢ፣ ባዕለይ ከዓ ኣየኾስትድለይ፣ ግን ባዕለይ ይጠብሓ ማለት እዩ እታ ጤል። ሕጂ ይስእላ ንበዓል ኣስኳሉ ገለ መፅያ ብጣዕሚ ትሕጎስ ገለ ማለት እዩ። እስኸሲ በዚ ዕድመ እዚ ከምዚ ኢልኪ ገለ ትብለኒ፣ እወ ብላ። ሓገዝ እንታይ ትብለኒ? ኣነስ በዚ ቦታ ኣለኒ እሞ ኣባጊዕ ኣለዋኒ፣ ቦታ ከዓ ስኢነ። ከምዚ ኢለን ከዓስ እተን ጎረባብትስ ከም ዝብላኒ ገለ ምስ በልኳ ቦታ ትበኒ ማለት እዩ። ሕጂ ቦታ ትበኒ፣ ኣባጊዕ ዘሰራሕኾን ንዕአን ገዝአን፣ መጨረሽትኡ ቦታ ከም ዝሬት ነተን ኣባጊዕ ዝኸውን ቦታ ይስእን። እሾኽ ገለ እዩ ነይሩ ሽዑ። ሕጂ ሓደ ዋ ስምዐኒ ይብለኒ፣ ከምዚ ኢልኪ ዘይትልቅሒ ይብለኒ፣ ኣይፈልጦን እየ። ዋ እንታይ ይልቃሕ ገለ ብሎ፣ ተለቂሕኺ ካብ ከምዚ ኢልኪ ተለቂሕኺ ከዓ ተማሒሽዮ ገለ ብለኒ። ይኸይድ ማለት እዩ። ታሴራ ኣይነበረንን ሽዑ። ታሴራ ኣውፅኢ ብለኒ። ዋ ከመይ ገይረ ደኣ ታሴራ ከውፅእ? ዋ ታሴራ ከይድኪ ውፅኢኺ፣ ብዘይ ታሴራ ከዓ ኣይንለቅሕን ኢና ብለኒ። እዞም ገለ ይበሃል ነይሩ ሽዑ። ሓራይ ገለ ኢለ ይኸይድ ንባፅዕ፣ ርእሲ ኣድጊ ትበሃል ነይራ፣ ኩሉ ነግራ። ዋ እስኺ ንዓይ ተላገፅለይ ኣለኺ ዋላ እንታይ ገለ ትብለኒ። ዋ እሞ ከምዝን ከምዝን ኮይኑስ ታሴራ ከዓ ኣምፅእ ኢሎምኒ ይብላ። ብሳ ከዓ ብጣዕሚ ተሓበረኒ ማለት እዩ። እታ ታሴራ ተውፅኣለይ ይመፅእ፣ ታሴራ ኣውፅኤ ገለ ብሎም እተን 10,000 ይህቡኒ። 10,000 እተን ኣባጊዕ እንዳበዛሓ ገለ ከዳ ይርእይወን ይመፁ። ብጣዕሚ በቃ ታሽሙ ምስቲ ቦታ ዝሃቡኒ እዩ ኣግፊሐዮ ገለ ፅቡቕ ይኸይድ። መሊሰ ሓደ ግዜ፣ ማይ ይሓልፎ ነይሩ እቲ ሩባ፣ ከርሕቆ ደሊ ቦታ ፀቢብኒ ገለ ብሎም ይውስኹ ነቶም ምምሕዳር። ኣባጊዕ በዚሐን መሊሳ ከዓ 20,000 ይልቃሕ ማለት እዩ። 20,000 ተለቂሐ እተን ኣባጊዕ እንዳበዝሓ እቲ ቦታ እንዳግፋሕኽዎ ኣብቲ ቤት ምግቢ ሰራሕተኛ ገይረ ኣነ ከዓ ኣብኡ መላለስ ማለት እዩ ሽዑ። ደሓር ካልኣይ ግዜ፣ በዚሐን እተን ኣባጊዕ እስካብ 110 ገለ ኮይነን። ሕጂ ዋ ገለ ነገር ክፈጥር ኣለኒ፣ እዚአንስ ከምዚ ክስታይ ኮይነን ገለ ኢለ ኣብኡ ከለኹ ምስባሕ ከብቲ የምፅእ ማለት እዩ። ሕጂ ክልቲአን ስለ ምስቲ ክልቲኡ ስራሕ ኣይጠዓመንን። እተን ኣባጊዕ ሸጠን ምስባሕ ከብቲ እንዳገበርኩ፣ ፅቡቕ ይኸይድ። ሕጂ ይሪኣኒ መፅአን፣ ኩለን ይሪኣኒ ክመፃ፣ ፅገረዳ መፅኣ ኣብ ገዛይ ትሪአኒ፣ ብጣዕሚ ትሕጎስ ተተባብዓኒ ማለት እዩ። ገዛ ይሰርሕ፣ ክልተ ስታንሳ ሰሪሐ፣ ሓደ መኽዘን፣ ሓንቲ ከዓኒ ናይ ሰራሕተኛ ገለ ማለት እዩ። ሰለስተ ሰራሕተኛ ወዳት፣ ሓንቲ ጓል መጋቢት ነይራትኒ፣ ኣብቲ ታሽሙ። ሕጂ፣ ከምዚ ኮይነ ክቕይረን ደልየ ይብላ ንፅገረዳስ፣ ክትቅይር ደልየ ክትብለኒ፣ እወ ገለ ብላ፣ በሊ ከመይ ዓይነት ናይ ፀባ? ሕጂ እቲ ቦታ ምቹእ ኣይኮነን ነይሩ። እቲ ቅድሚ ሕጂ ዝሃቡኒ ንግዝያዊ ኢሎም እዮም ከዓ ሂቦምኒ ነይሮም። ሓራይ በሊ ገለ ኢላ፣ በሊ ክልቃሕ እየ ይብላ፣ ሓራይ ፅቡቕ። ከይደ ይልቃሕ ማለት እዩ፣ 80,000፣ 80,000 ተለቂሐ ቦታ ይህቡኒ፣ ገዛ ፅቡቕ ስነ ስርዓት ናይ ስታላ ቦታ ሰርሕ ማለት እዩ፣ ስባር ጎማ። ኣብኡ ተሰሪሑ ናይ ፀባ ከብቲ ከዓ ጌርናየን 120,000 ከዓ ይወስድ። ሕጂ 120,000 ክወስድ ከለኹ እተን ክነፅፋ ከለዋ እተን መላእት ከዓ ካብዚ ንገዝእ ማለት እዩ። ካብ ኣስመራ ንዐን ሸይጥና ነተን መላእት ሽዑ ዝወልዳ፣ ንገዝአን። ብኸምኡ እንዳገበርኩ ከዓ ጋሕቴላይ ባፅዕ ከዓ ብናተይ ፀባ ይካየድ ማለት እዩ። ፀባ ንሸይጥ። ሕራይ፣ ከምኡ እንዲና ረኺብና ነርና እቲ ሓበሬታ። ባፅዕን ጋሕቴላይን ፀባ እስኺ ትዕድሊ ኣለኺ። ሕራይ፣ ኣብታ ናይ ሓፍትኺ ክንምለስ። ሓፍትኺ ውላድ ነይሮማ መስለኒ። እዋ። እስኺ ናቢኽዮም። እስኺ ከዓ ወሊድኪ ኣለኺ። እዋ። ከመይ ተካይድዮም ኣለኺ እዞም ቆልዑ? እዎ፣ ክልቲኦም እቶም ደቂ ሓፍተይ፣ ዘኻት እሳያ ኣቦን ከዓ ስዉእ እዩ። ሕጂ እቲ ክልቲኦም ትምህርቲ ወዲኦም እዮም። እቶም ቆልዑ ምሳይ እዮም፣ እታ ሓንቲ ምሳይ ኣላ፣ እቲ ሓደ እውን ኣሎ። ደቀይ ከዓ ሰለስተ ማለት እዩ። ሕጂ ነቶም ሰለስተ ፅቡቕ ቤት ትምህርቲ እየ ዘምህሮም፣ ኣብ ዝለዓለ ቤት ትምህርቲ እየ ከዓ ዘምህሮም እቶም ደቀይ። ሕጂ በስመራ መፂኦም ኣለዉ ማለት እዩ ደቀይ። እታ ጓል ሓፍተይ ከዓ ኣብ እንዳ ሰገን ተመዲባ ኣላ ማለት እዩ። ትምህርታ ወዲኣ ኣብኡ ተመዲባ ኣላ። ኣራይ፣ ፅቡቕ። እታ ቤት ምግቢ ኸ? እታ ቤት ምግቢ ከዓ ተኻርያ፣ ሕጂ ተማሒሹ እንዲ ናይ ጋሕቴላይ፣ ለቸንሳ ናተይ ኣውፅኤ የካርያ ኣለኹ ማለት እዩ። ንሳ ከዓ እተን ከብቲ ከዓ በቃ እተን ከብቲ ከዓ ሰራሕተኛ ኣለዉ፣ ኣርባዕተ ሰራሕተኛ ኣለዉ። ሓደ ናይ ፀባ ዘባፃፅሕ፣ ክልተ ከዓ ኣብቲ ዝሓልቡ ማለት እዩ። ሓንቲ ከዓ ሰራሕተኛ ናቶም ኣለዋ፣ ኣርባዕተ ኣለዉ ማለት እዩ። ቀለብ ካብዚ እንዲና ንወስደለን፣ ቀለብ ካብ ባዕልና ኢና፣ ካብ ኣስመራ ኢና ንወስደለን ቀለብ። መሸላ፣ ጉርዲ ኣብ ማሕረስ ከዓ ትነጥፊ እምበር ሰሚዐ። እዋ፣ ኣሎ፣ ኩሉ ኣሎ፣ ኣሎ። ቅድሚ ሕጂ፣ በርበረ ጉዕ፣ እዚ በርበር ማለት እዩ፣ ባዕልና ኣብኡ ንገብር ነርና። ሕጂ እውን ኣለና ሕርሻ፣ ማይ ኣለና፣ ልች ኣሎ፣ ኩሉ ኣሎ፣ ኣሎ እቲ ሕርሻ። ሕጂ እቲ ሕርሻ ኩሉ ግዜ ናይ ምስቲ ክስታይ ሪኦም እንዲዮም ሂቦምና ነይሮም። ገፊሕ ኣይኮነን ማለት ንብሕጂ ክስታይ ተስፋ እዩ እምበር ገፊሕ ኣይኮነን እቲ ሕርሻ ሂቦምና ዘለዉ። ጽበት ኣለዎ። እታ ዝሃቡና ከምዚ ናይ ስታላ መብልዒአን፣ መሕለቢአን፣ መእሰሪአን ክበልዓ ከለዋ ገለመታት ከምኡ ሰሪሕናሉ ኣለና ማለት እዩ እቲ ቦታ። ሕጂ ንሕርሻስ ገፊሕ ኣይኮነን፣ ጽብብ ዝበለ። ኣብ ግዜ ግን ተስፋ ኣለና ከንግፍሖ ማለት እዩ። ሕራይ፣ ንመጻኢ ሕጂ እንታይ ትሓልሚ? መጻኢ ብዙሕ ማለት እቲ መጻኢ ሕጂ እቲ ናይ ልቓሕ እንድዩ። ልቓሕ ሕጂ 120 ወሲደ ነይረ 2017፣ መሊሰዮ ሽዑ ማለት እዩ። ክገዝእ ከለኹ ሕጂ ከብቲ ክንቅይር ከለና ክትገዝእ ከለኻ ስለ ዝውስኽ ካብኡ ወሲኽና ንገዝእ ማለት እዩ ኣብቲ ጸባ። ሕጂ ብዚ ጾም ኣርብዓ ንሸጠን እተን ዝነበራ ስለ ደየለ ትሸጠን፣ ካልእ መልኣት ከዓ ተውርድ ማለት እዩ። ሕጂ ብቲ ናይ ልቓሕ ብጣዕሚ እዩ ንዓይ ዝሕግዘኒ። ክጽግመኒ ከሎስ ኣይችገርኒ፣ ገለ ነገር ክውሕደኒ ከሎ ካብ ድሌታተይ ኣይተርፍን እየ። ተለቂሐ እቲ ዘድልየኒ ነገር ይገብር ማለት እዩ። ሕጂ እተን ዝነበራ ንኸፊለ ናይ 2017፣ ሕጂ ከዓ ክወስድ እየ ማለት እዩ፣ ክልቅሕ እየ። ሕራይ፣ እስኪ በለ ሃማደአ ከዓ እንታይ ይብላ ክንሰምዕ ድሕሪኡ። ጸጋ ሽምኪ ምሽ ሓቂ? እዋ። ጓል ክንደይ ዓመት ትኾን ጀሚርክዮ? ዋላ ሕጂ ክሪኣ ከለኹስ ኣዝያ ንእሽተይ ኮይና ተሰሚዓትኒ እሞ። ታሴራ የውጻእኽን እስከ ንገረና፣ ጓል ክንደይ ዓመት ጀሚርክዮ? ሽዑ ማለት ሓፍተይ ሓሚማ ኣብ ዓዲ ዃላ እንዲና ነርና። ሕጂ ከምዚ ሓፍትኺ ሓሚማ ገለ ምስ በሉስ ዋዒ ነይርኒ፣ ውዒት እየ ነይረ ሽዑ። ባ ሓፍተይ ሓሚማ ከመይ ኢላ ሆስፒታል ኣትያ ግራር ገለ ብሉ። ኣይፈልጦን እየ ሕጂ። ኣበይ ግራር ከምዚ ኢላ ሆስፒታል ባጽዕ። ካብኡ ይመጽእ ኣይፈልጥን እየ፣ ዋላ ሓንቲ ነገር ዝፈልጦ ነገር የብለይን። ምስቲ ዋዒ ገለ ግን ይኸዳ ማለት እዩ፣ ትስንብድ ንሳ። ዋ፣ ከመይ ጌርኪ መጺኺ ትብለን፣ ዋ፣ ከምዚ ኢለ መጺአ፣ ሓሚማ ኢሎምና መጺአ ገለ ብላ። ሕጂ ኣይጠዓየትን፣ ነምጽኣ ናብኡ። ሕጂ ዋላ ሓንቲ ሰራሕተኛ ነይራ ኣብቲ ቤት ምግቢ፣ ትሓምም ብዙሕ ጥዕና ኣይነበራን። ንገዛ ኣብጽሓ ማለት እዩ። ሕጂ እቲ ገዛ ጋህ ኣቢልናዮ ስለ ዝመጻና፣ ዋ፣ ናበይ ክትከዲ ገለ ብሉኒ። ካብኡ መሊቑ ከዓ መይሰ ናብኡ ወርድ ንጋሕቴላይ። ሕጂ ኣብቲ ኮካ ክትከፍት ከላ ኣይክእሎን እየ፣ ይሰብሮ። ክኸፍት ከለኹስ ዋላ ሓንቲ ፍልጠት ኣይነበረን። ጓል 16 ዓመት እየ ነይረ ሽዑ። ይስበር። ሕጂ እንዳ ኮካ ከምጽእ ከሎ ኩሉ ጨላፍ እቲ ኮካስ ይስበር። እዚ ካሳ እዚ ኣይቅበለክን እዩ ይብለኒ። ዋ፣ እሞ እንታይ ደኣ ክገብር? ግደፍዮ። ሕጂ ከምኡ ምስ በለኒ የንጸርጽር። እሞ ሓፍተይ ሞይታስ ገዛ ክዕጾ ከመይ ገይሩ ዕጾ ገለ ኢለ ሕጂ ዝኾነ ሓሳብ መጸለይ ማለት እዩ። ሕጂ እታ ሰራሕተኛ ትሰርሕ ኣባጊዕ መጻ፣ ጽቡቓት ኣባጊዕ መጻ። ይገዝአን፣ ኣብኡ ኣብቲ ድሕሪት ማለት እዩ፣ ቦታ ስለ ዝነበረ ድሕሪት፣ ኣብ ድሕሪት የብለን። መሊሰን መጻ፣ ክሓርደን ገለ ትብለን፣ ኖ፣ ኖ፣ ኣይሕረዳን እየን እዚአን፣ ጽቡቓት እየን ነይረን። ከምኡ እንዳበልኩ ምስቲ ናይ ሓፍተይ ሞት ዝነበረ ምሻል ኣተባቢዕኒ፣ ምስቲ ዘኻትም ደቃ ገለ ስለ ዝነበሩ፣ ብዝያዳ ኸዓ ንሶም ንዕኦም ኢለ ማለት እዩ ዝኹሉ። ደሓር በዓል ቤተይ ናይ ሚኒስትሪ ጥዕና እዩ። ኣጋጣሚ ኸዓ ኣብኡ ይምደብ ማለት እዩ። ከለኹ ሓዳር እገብር። ሕጂ ሰለስተ ቆልዓ ወልድ፣ ንሱ ምስ ስራሕ ኣብ ካሊእ ይቕየር፣ ኣብ ካሊእ ገለመታት ኣይጥዕሞን እዩ። ሰለስተ ቆልዓ ወሊደ፣ እቲ ቤት ትምህርቲ ብጽቡቕ ኣይኮነን ኣብኡ። ኣብዚ ኣምጺኤዮም፣ ኣብቲ ዝለዓለ ቤት ትምህርቲ ኸዓ የምህሮም ኣለኹ ደቀይ ማለት እዩ። ብሓፈሽኡ ደቂ ኣንስትዮ ኣብዚ ሜዳ እዚ ከመይ ትገልጽወን? ወይ እንታይ ክትብሉ ባህ ይብለኩም? ሕራይ ጽቡቕ። መጀመርያ ነቲ ዕድመ ነመስግን። ብሓፈሽኡ ንሕና ካብ ዞባ ማእከል እንዲና። ጠቕሊልና ብዞባ ማእከል ክንሪኦ ከለና ሕጂ ካብ ከባቢ 6800 ተለቃሕቲ 66 ሚእታዊት ተለቃሕትና ዓማዊልና ደቂ ኣንስትዮ እየን። ሕጂ ከምቲ ኣቐዲሙ ክግለጽ ጸኒሑ፣ ኲኖቲ ምዝርጋሕን ምእካብን ልቓሕ ኪንኡ ኣብ መነባብሮ ናይቶም ተለቃሕቲ እንታይ ለውጢ መጺኡ እዩ እቲ ዝያዳ ዘገድስ። ሕጂ ኣብቲ ኣገባባት ክንመጽእ ከለና መጀመርያ ክልተ ዓይነት ልቓሕ እዩ ዘለና፣ ናይ ውልቅን ናይ ጉጅለን እዩ ዘለና። ኣብቲ ናይ ጉጅለ ኸዓ ክልተ ጽላት ኣለውና። መጠነ ንኡስ ልቓሕ ዝበሃል ኣለና፣ MBL ኢልና ንጽውዖ። ክረምታዊ ሕርሻ ዝበሃል ከኣ ኣለና፣ ብናይ ክረምቲ ንጥፈታት ዝስራሕ ማለት እዩ። እቲ ካልኣይ ዓይነት ልቓሕ እቲ ናይ ውልቂ እዩ። ኣብቲ ናይ ውልቂ ኸኣ መጠነ ንኡስ ዋኒን ዝበሃል SBL፣ ልቸንሳ ዘለዎ ንግዲ ማለት እዩ። እቲ ካልኣይ ከዓ IEL ንብሎ ወይ ከዓ መስኖኣዊ ሕርሻ ኮይኑ ንብዙሕ ንጥፈታት ዝጠመረ እዩ። መፍረ ንህቢ ኣሎ፣ መፍረ ባጊዕ ኣሎ፣ መፍረ ዓበይቲ ጥሪት ኣሎ፣ መስባሕቲ ጥሪት ኣሎ፣ ጀርዲን ኣሎ፣ መፍረ ደርሁ ኣሎ፣ መፍረ ንህቢ ኣሎ። ንብዙሕ ሴክተር ዝጠመረ እዩ ማለት እዩ። ኣብዚ እዮም እቶም ተለቃሕቲ ዝነጥፉ። ሕጂ ብፍላይ ኣብታ ናይ ደቂ ኣንስትዮ እንዲና ተወኪርና ክንዛረብ ዘለና። ሕጂ ደቂ ኣንስትዮ ብፍላይ ዋላ ካብ ደቂ ተባዕትዮ ኣብቲ ናይ ምምላስ ለቓሕ ሕጂ ዝያዳ ንጡፋት እየን። ብዓብዩ ኣብቲ ሃገር ተለቂሕካ ናይ ምምላስ ባህሊ ኣሎ። ጽቡቕ ባህሊ እዩ ዘሎ። ነቲ ትካል ኣዝዩ እቲ ዘዕውቶ እሱ እዩ። እቲ ተለቂሕካ ናይ ምምላስ ባህሊ እቲ ዝዓበየ ነገር እዩ። ዝዓበየ ኦፖርቹኒቲ ናይዚ ሃገር እሱ እዩ ማለት እዩ። ሕጂ ኣብቲ ምልቃሕ ዓንተወይ ትሕተት ነይራ። እኹል ዝኾነ ጎስጓሲ ይግበረለን ዶ ትብል ነይራ እንድያ። ኣቐዲማ ንሕና ምስ መጻና በዘን ሓሙሽተ ኢደን እዚኣተን ነቲ ዝሓስብኦ ዘለዋ ፕሮጀክት ሲ ክፍትሽኦ ከም ዘለዎ ኢና ንዛረብ። ተቐዳመይቲ እዚኣ ኣፍልጦን ብቕዓትን ኣለወን ዶ? ብዛዕባ እዚ ዝሓስብኦ ዘለዋ ሲ ኣፍልጦን ብቕዓትን ኣለወን ዶ? እንታይ ማለት እዩ? ጸገም ተጋጢምዎን ጸገመን ባዕለን ክፈትሓ እኽእላ ዶ? ካልእ ንኣብነት ሓረስታይ እንተኾይኑ ፕሮባብል ናበይ ገጹ ከይዲኻ ትመኽሮ? ናብ ጀርዲን ገጹ፣ ናብ ምስባሕ ጥሪት፣ ናብ ደይፈልጦ ዓውዲ ክኣቱ ከም ዘይብሉ እቲ ኣፍልጦን ብቕዓትን ትብል። ኣውቲስታ ኮይኑ ክሰርሕ ዝጸንሐ ተለቂሑ ወይ ምስ ዘለዎ መሊኡ መኪና ክገዝእ ብዙሕ ጸገም ኣይከጋጥሞን እዩ። ጸገም ተጋጢሞ ባዕሉ ክፍውሳ እዩ ማለት እዩ። ምናልባት ኣሳሳይት ኮይና ዝሰርሐት ናብ ባር ገጻ ምውናን ክትከይድ ዝበለጸ እዩ፣ ትብኡ ዘሎ ውሽጢ ስለ ትፈልጦ ማለት እዩ። እታ ካልኣይቲ ዕዳጋ። ነዚ ዝሓስቦ ዘለኹስ ብቐረባ ዕዳጋ ኸ ክረኽበሉ ክእል ድዩ? ኣብዚ ከባቢ እዚ ማንቲለ ኸርቢሐ እንተኢላ፣ እቲ ኣብ ጥቓኣ ዘሎ ህዝብስ ስጋ ማንቲለ ለሚድዎ ድዩ? ወይ ከዓ ሓሸማ ኸራቢሐ እንተኢላ፣ ብምሉእ እቲ ህዝቢ ኣብቲ ከባቢ ዘሎ ሓሸማ በልዕ ድዩ? እዚ ሕጂ ከተጽንዖ ክትክእል ኣለዋ። እቲ ተፍርዮ ዘላ ምህርቲ ከይተበላሸወ ኣብ ከባቢኣ ክሽየጥ ክኸይድ ኣሎ። ዳሕራይ ወቕታዊ ድዩ? እቲ ዝፈሪ ዘሎ ምህርቲ ወቕታዊ ድዩ ዋላ ቀጻሊ እዩ? ወቕታዊ ተኾይኑ መዓስ መዓስ ኣበይ? ቀጻሊ ተኾይኑ ኸዓ እንታይ? ሳልሳይ ኣታዊ ኸርከቦ ዶ? ካልኩሌት ገይራ ኣታዊ ርከቦ ዶ ኣይርከቦን ኣቐዲማ ክትፈልጥ ኣለዋ። እቲ ራብዓይ ናይ ገዛ ወጻኢታት። ነቲ ናይ ገዛ ወጻኢታት ምምሃር ናይ ደቂ ድዩ፣ ናይ ክራይ ገዛ ድዩ፣ ናይ መግቢ ድዩ፣ ናይ ኤሌክትሪክ ድዩ፣ ናይ ማይ ድዩ፣ ነዚ ኩሉ እዚ ወጻኢታት ሸፊኑስ ትርፊ ርከቦ ዶ? እዚ ክትሓስብ ኣለዋ። መጨረሻ ንሰርዖ ንሕና እንታይ እዩ? እቲ ባጀት እዩ። ቅድም ባጀት ክንሰርዕ የብልናን። ገንዘብ ተረኺበስ ከምዚ ምገበርኩ ዘይኮነሲ መጨረሻ ባጀት እዩ። ባጀት ካበይ ክረኽቦ እየ? ነዚ ዝሓስቦ ዘለኹ ነገር ካበይ ክረኽቦ? ካብ ናይ ልቓሕ ትካላት ድየ ክረኽቦ? ወይ ንዑ ዝኸውን ባጀት ኣለኒ ድዩ? ኢላ ክትሓስብ ኣለዋ። እዚ ሕጂ ኣቐዲማ ከተማልኦ ከም ዘለዋ ኢና ክስታይ ንገብር ማለት እዩ። ዳሕራይ ኣብቲ ከም ውፅኢቱ ሕጂ ተለቂሐን ናብ ናብርአን ኣብ ምምሕያሽ ድብል ገለገለ መፅናዕትታት ትካየድ እንዲ ኣብቲ ገለገለ ንሪኦ ሕጂ ተለቂሐን እኹል ምግቢ ኣብ ምርካብ ንዕዘብ ኢና። ካልእ ተለቂሐን እኹል ዝኾነ ክንክን ጥዕና ኣብ ደቀን ንርኢ ኢና። ካልእ ደቀን ብግቡእ ከምህራ ንዕዘብ ኢና። ተለቂሐን መንበር ገዛ ዝወነና እውን ንርኢ ኢና። ተለቂሐን ጥሪት ዝወነና ንፈልጥ ኢና ንርኢ ኢና ብብዝሒ። ተለቂሐን ንክዳውንተን እኹል ዝኾነ ክንክን ናይ ክዳውንቲ ዝገብራ እውን ንርኢ ኢና። ተለቂሐን ብቑዕን ጽፉፍን ዓይነ ምድሪ ዝወነና እውን ንዕዘብ ኢና። ተለቂሐን ከምዞም ብናውቲ ኤሌክትሪክ ዝሰርሑ መሳርሒታት ናይ ገዛ ዝወነና እውን ብብዝሒ ንርኢ ኢና። ሕጂ ናይ ብሓቂ ኣብዚ መደብ ደቂ ኣንስትዮ ዕዉታት ኢልና ኢና ንገልጸን ማለት እዩ። ክልቲኦም ዓይነት ተለቃሕቲ እዮም ዘለና፣ ዋላ ደቂ ተባዕትዮን ደቂ ኣንስትዮን፣ ግን ብዝያዳ ደቂ ኣንስትዮ ዝዓበየ እጃም ኣብቲ ናይ ናብራ ምምራሕ ከዓ ስለ ዘለወን ብመንፅሩ ክንሪኦ ከለና እቲ ልቓሕ ከዓ ድበዝሓ ካብአን ብሉፃትን ዕዉታትን ኢልና ኢና ንገልፀን። ሕራይ፣ ንስኻ ከ ብወገንካ እንታይ ትብለና? ኦኬ፣ ዝበዝሐ እኮ ኢልዎ እንድዩ ሳሚ። ኤፍሬም ኣርኣያ ይበሃል። ሕራይ። ጨፈር ኣስመራ። ሕጂ ብዛዕባ እዚ ናይ ደቂ ኣንስትዮ ዳርጋ ኩሉ ተባሂሉ እዩ። ሕጂ ኣሕና ከም መውል ኮይና ብዙሕ ነገር፣ እታ መውል ትበሃል እውን መደብ ልቓሕ ኣይኮነን፣ መደብ ውህለላን ልቓሕን። ብዛዕባ ልቓሕ ጥራሕ ኣይኮንና ንነግራ፣ ብዛዕባ ኣምር ናይ ውህለላ። ዝኾነት ክትልቃሕ ኢላ መፅያ ኮላ፣ ንኣብነት 10,000 ክትልቃሕ ኢላ መፅያ ኮላ፣ ተመፅያ 10 ሚእታዊት ካብቲ ትልቅሖ ዘላ ነዋህለላ ኢና። ብዛዕባ ገንዘብ ጥራሕ ኢልና ኣይኮነን ንህባ። መውል ትበሃል ዘላ እሳ ማለት እዩ። ውህለላን ልቓሕን እያ። በዚ ትልቃሕ ኣላ። በዚ ከዓ ከተዋህልል ከም ዘለዋ። መጀመርያ ሓንቲ ጓል ኣንስተይቲ ወይ ዓሚል ክትመፅእ ከላ ገንዘብ ደልየ። ሕንዚ ኢልና ኣይኮነን ንህባ። መጀመርያ ከምዛ ክብላ ዝፀንሐ ከይድና ናብቲ ናታ ትካል ንርኢ። ናይ ብሓቂ ድያ ክሰርሓሉ? ብካልኩሌሽን ጌርና ኢና ንግራ። እስከ ክንደይ ኢኺ? መዓልታዊ ክንደይ ኢኺ ተእትዊ? 50 ቅርሺ ተይላትና ኣብ ወርሒ እያ ትኸፍል። እታ 50 ቅርሺ 1500 ትረክብ ኣላ ማለት እዩ። ሕጂ ክንደይ ኢኻ ትህባ? ናትና ኣለና፣ ኣሰራርሓ ኣለና። ኢልና ክሳይ ኣይኮነን። መጀመርያ ንነግራ ኢና፣ ጎስጓስ ንህባ ኢና። ዝያዳ ንዓ ማለት እዩ። ምኽንያቱ ከምዚ ዝበለ ብዙሕ ስክፍታ የብልናን ኣብ ደቂ ኣንስትዮ። ሓደ ወዲ ተባዕታይ ተለቂሑን ሓንቲ ጓል ኣንስተይቲ ከምዛ ክሰምዕዮ ዝጸናሕኺ ንብዙሕ ነገራት ትጠልበልካ። ሓደ ወዲ ተባዕታይ ግን ዳርጋ ብዙሕ እውን ኣይኮነን። ዋላ ካብቲ ዓማዊልና ነጽንዖም ኢና፣ ንሪኦም ኢና። ኩሉ ነገር ድሕጉሰካ። ዋላ ኣነ ሕጂ ከም ክሳይ ከም ኤፍሬም ሓደ ወዲ ተባዕታይ መጺኡ ልቓሕ ክሓተንን ሓንቲ ጓል ኣንስተይቲ መጺኣ ልቓሕ ክትሓተንን በበይኑ እዩ። ጓል ኣንስተይቲ ክትመጽእ ከላ ዋላ ናይ ብሓቂ ብደይ ቀልዓለም ማለት እዩ ብዙሕ ነገር ይተኣማመን ተብል። ሕጂ ናይ ንእግረ መገዲ ካብዚ እንታይ ኣለና ናይ መውላሕና ዋላ እቲ ናትና ጭርሖ እንታይ እዩ? ብሰንኪ ስእነት ገንዘብሲ ዝበኩር ኣፍራይነት የለን። ብዛዕባ ገንዘብ ኣሕና ጸገም ይበሃል። እታ ጓል ኣንስተይቲ ክሰርሕ እየ ኢላ ትምጻእ። ብዙሕ ከተምህሮ ትኽእል እያ። ምናልባት ሊቸንሳ የብለይን። ሊቸንሳ ተዘይብላ ንዕኡ ደማእክል ናይ ልቓሕ ክሳይ ኣለና። ብጉጅለ ኮይነን ነንሕድሕደን ከም ዝወሓሓሳ ጌርና ንብል ንኽእል ኢና። እዚ ንእግረ መገዲ ማለት እዩ። ኣብዚ ዳርጋ እንታይ ኣለዉ ገሊኦም ከዓ ንቕሓትን ትብዓትን። ሕጂ ትብዓት ከዓ ኣሎ ዝያዳ ገሊአን ዝፈርሓ። እዚ ከምዚ ከይደሲ ከይከስር። መጀመርያ ስራሕ ከይፈተንካ ዝኾነ ነገር ክትፈርሕ የብልካ። እተን ዝበዝሓ ዋላ እዚ ሕጂ ዕዉታት ኢልና ኣቢልና ዘለና እኮ ትብዓት ስለ ዘለወን እዩ። 10,000 ሓና ከዓ ክንርኢ ከለና 10,000 መፅያ፣ 20,000፣ 40,000፣ 100,000 ክዛብ ሕጂ እዚኣ ቅድሚ ክዛረብ ዝፀንሐት እንታይ ስለ ዝኾነት እያ? በቃ መጀመርያ 10,000 ከተመሓድር ኮላን ኣብ ሕጂ 100,000 ከተመሓድር ኮላ በበይኑ እዩ። ዋላ በቲ ውሽጣዊ ክሳይ እውን ማዕቢላ ኣላ ማለት፣ ኣብቲ ማኔጅመንቱ ከይዳ ኣላ ማለት እዩ። ሕጂ ኣሕና ኸዓ 10,000 ኣቢላ ክንከይድ ኢና፣ ንከታተል ኢና። ድሕሪ 10,000 ኣብ ክሳራ እንድሕር ብዙሕ ዘይተጠቒማትና፣ ኣብ 20,000 ኣይነዕብያን ኢና። ወይ ንዓ ኢና ክንደግማ፣ ወይ ካብቲ ዓሚል እውን ከነብላ ኢና። እንዳረኣና እንዳኸሰረት ስቕ ኢልና ነብል ኢና። እቲ ቅድሚ 10,000 ክትልቃሕ ከላ ዝነበራ ንብረትን ወይ ክሳይን ኣብቲ ካልኣይ ግዜ ክትሓቶ ከላ ነወዳድሮ ኢና። ናይ ብሓቂ ክንደይ ሚእታዊት ዕቤት ኣሪኣ ኣላ። ዕቤት ድሕና ሪኣ ኣሚንና ኣላ፣ ነቲ ዘቐላ ንህባ ማለት እዩ።